ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም ፍትዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ኣብ ዝሓለፈ መደብና ሳልሳይ ክፋል ሓቀኛ ዛንታ ኣነን ንሳን ኣቕሪብናልኩም ምንባርና ዝዝከር እዩ። ንሎሚ እውን ራብዓይ ክፋላ ሒዝናልኩም ቀሪብና ኣሎና። ኣቐዲመ ከምቲ ልሙድ ኮመንት፣ ሼር፣ ላይክ፣ ከም ሳብስክራይብ ምግባር ኣይትረስዑ እናበልኩ፣ ኣብ ዝሓለፈ ሳልሳይ ክፋል ሓቀኛ ዛንታ ኣነን ንሳን ዳንኤል ግዜ ዕረፍቲ ስለ ዝነበረ ናብ ከተማ ጾሮና ከም ዝኸደን ምስ ኣደይ ስዒዳ ከም ዝተራኸበን ናብ ቦትኡ ምስ ተመልሰ ድማ ናብተን ዝጽበይኦ ዝነበራ ደቂ ኣሃዱኡ ንኽኸይድ ከም ዝተበገሰን ኢና ተኸታቲልና ነይርና። ራብዓይ ክፋል ሓቀኛ ዛንታ ኣነን ንሳን ትቕጽል። እቲ ጸወታ። ሶኒ ንግሆ ጸሓይ ጩራታታ ቅድሚ ምብርባራ ብዋግዋጉኤ ጾሮና በጺሐ። ከምኡ ምግባረይ ንሰለስተ ዕላማ እዩ ዝነበረ። ቀዳማይ፣ ኩነታት ኣየር ወጋሕታ ምስትምቓር ክኸውን እንከሎ፣ ካልኣይ ድማ ቀልጢፉ ንኽሰልጠኒ ሪጋ ንምሓዝ፣ ሳልሳይን ናይ መወዳእታን ድማ ሰሚራ ትርከቦም ኣባላትና ካብ ደቀምሓረ ክኣትዉ ስለ ዝኾኑ ንምቕባል። እዝን ካልእን ዝመስል ድሌታት ሒዘየ ድማ ኣብ መወከሲ ሕክምና ጾሮና ዝነበርኩ። ኩሉ ተቐማጢ ከም ዝብሎ፣ ጾሮና ንግሆ ክሳብ ሰዓት 7 ከባቢ ዝሓሸ ኩነታት ኣየር እያ ትውንን። ጠሊ ዘበገሶ ዛሕሊ ሩባ፣ ምኡዝ ሽታ ጀራዲን፣ ዝማሬ ኣዕዋፍን ዝወፍሩ እንስሳታትን ህዱእ ክሊማን ናቱ ግዲ ዘለዎ ክመስል ጠለስ እዩ ዝብለኒ። ከምዚ ስለ ዝኾነ ድማ ዝያዳ ካልእ ክፍለ ግዜ ንግሆ ባህታ ትህበኒ። ሕክምና የርፊደ። ሕክምና ዘኸይደኒ ቀንዲ ምኽንያት ቅድሚ ስፖርታዊ ንጥፈታት ምፍላመይ፣ ማለት ትሬኒንግ ቅድሚ ምጅማረይ፣ ነፍሰይ ኣብ ከመይ ኩነታት ምህላዋ ክፈልጥን ክግምግምን ስለ ዝደለኹ እየ ዝነበረ። ኣይደንጎኹን ድማ ብበይሉልን ፌበንን ዘድሊ ክትትልን መርመራን ተገይሩለይ፣ ኣብ ጽቡቕ ኩነታት ከም ዘለኹ ተነጊሩኒ፣ ዘቕስነኒ መልሲ እኳ እንተነበረ፣ ጽቡቕ ስምዒት ግን ይስምዓኒ ኣይነበረን። ሽዑ ገዛና ጥራይ እንሳተፋ ንሕና ዝቖምናያ ናይ ምዝንጋዕ ጉጅለ ነይራትና እያ። ኣብዛ ብዕላል ዕላል ሃንደበት ዝተበገሰት ናይ ምትእኽኻብ ጉጅለ ኣቦ ወንበራ ዓወት ኮይኑ፣ ኣካያዲ ድማ እስያስ ነበረ። ኣነን ሲራክን ድማ ጫብላታት ተራ ንምባል እየ። ስማዕ ዳንኤል፣ እዛ ጸወታ ኣባኻ በጺሓ ክትብተን ስለ ዘይነፍቅድ ግድን ክትፍጽማ ኣለካ። እንታይ እዩ ዘቐልባዕባ ምባልከ? ዓወት ተሪሩ ክዛረብ ተሰምዐ። ዓወት ካብቶም ንድርቅናይ ዘይቅበልዎ ብጾተይ ሓደ እዩ ዝነበረ። ምስ ሰባት ዘለዎ ቅርበት ክንዮ ኣብ ሕውነት ብበለጽን ረብሓን እዩ ዝርድኦ። ሓቁ እዩ፣ ቀጸለ ኢሳያስ ክሰምዕ ድሕሪ ምጽናሕ። ኣብ ውሽጡ ዝነበረ ስምዒት ከም እሳተ ጎመራ ገንፊሉ ክወጽእ ይህውኾ ነበረ። ስለዚ ንስኻ ስለ ዝኣበኻ ጸወታ ንገድፎ ከይመስለካ። እኳ ደኣ ብዝሓየለ ውዳበ ክንቅጽሎ ኢና። ኢሳያስ ፈኸራ ዝመስል ምጉብዕባዕ ረኣኽሉ። ከም ምክትሉ መጠን ኣብ ጎኑ ምህላዉ ንምርግጋጽ ዝተዛረበ መሰለ። ኣብ ነፍሲ ወከፍ ናይ ዓወት ኣጀንዳ ሓሳቡ እንተዘየፍሲሱ ዝብርሆ ኣይኮነን። ስምዑ እባ፣ ኣብዚ ጸወታ ኣነ እንተጎዲለ እንታይ ዝተርፈኩም ኣሎ ድዩ? ጠመትክዎም በብሓደ። እቲ ገና እንታይ ምዃኑ ዘይፈለጥክዎ ጸወታ ቅድሚ ዝኣገረ ከጠራጥረኒ ጀሚሩ ነበረ። ዳንኤል፣ በጃኻ እባ ደረቕ ከም ዕንጨይቲ ትኹን። ክሳብ መዓስ ኢኻ ምስ ሰብ ከይተረዳዳእካ ክትነብር? ሓደ ሓደ ግዜስ እባ ምሳና ከም ኣዕሩኽትኻን መዳቕስትኻን እሂን ሚሂን ክትበሃል ፈትን። ሓረቐ ሲራክ። ሰብ ሰብ እባ ጭኖ ዳንኤል። እዚ ንበይንኻ ከም ጽሉል ኔው ነጀው ዘብለካ ዘሎ ኣካይዳኻ ኣብ ጽምዋን ቅዛነትን እንተዘይኮይኑ ጥዑይ ህይወት ዝልግሰልካ ከይመስለካ። ዓወት ከረድኣኒ ጻዕሩ ዘየደ። ኣብ ልዕለይ ዘለዎ ቅሬታ ብዒንቱ ገለጸ። ኣብዛ ጉጅለ ኣነ ዝምልኦ ጉዳይ እንታይ ድዩ? ብቁጥዐ ኣንደበት ሓተትኩ። ከም ዘይገድፉኒ ስለ ዝተረድኣኒ፣ ቅድሚ ዝኣገረ ኩነታት ጸወታ ክፈልጥ ሕቶይ ኣውሓስኩ። እምበር፣ እናተዘራረዩ ምስ ሰሃሎምሲ ነገር ደሓን ይመስለኒ ነበረን። ሕጂ ሊላይ፣ ክምስ በለ ኢሳያስ፣ ሰሓቕ ጉዳም እዩ ክብርሆ። ካብቶም ጀምዓና ብሰሓቑን ጸወትኡን ልሉይ እዩ። እሞ ሃየ ዓወት፣ እታ ጸወታ ንገረና እሞ፣ ጉዳይ ምጥላልና ክንገብር። ግዜ ወርቂ እዩ ይብሉ ጸዓዱ። ኢሳያስ ክምስትኡ ዓጋቲ ስኢኑ ፈሰሰ። ሕራይ፣ ከምቲ ቀዲምና ዝተሰማማዕናሉ፣ ኣብዚ ቦታ ክሳብ ዘለና ሓደ ጸወታ ክነበግስ ኢና። መቕለል ኢሉ ተበገሰ። ድልውነትና ከረጋግጽ ኣዒንቱ ኣብ ርእስና ኣንበረን። ፈለማ ክኸብደና ይኽእል ይኸውን እዩ። ምስ ኣተናዮ ግን ንገሌና መናበሪና፣ ንገሌና ድማ መስሓቕን መዘከርታን ከም ዝኾነና ምንም ጥርጣረ የብለይን። ንግዚኡ ኣስቂጡ ንኹላትና እናበራረየ ጠመተና። ስምዒትና ከንብብ ዝደለየ እዩ ዝመስል። ሃየባ፣ ቅድሚ ዝኣገረ እኮ ረቢጽኩምና። ተነኔ ሞትኩ። ኩሉ ኣጋውልኦም ይርድኣኒ ነበረን። ነቲ ገና ዘየጣለልክዎ ጸወታ ክግምቶ ዓቐብ ኮነኒ። ዳንኤል፣ ሕጊ ናይ ጸወታና ትደፍረልና ስለ ዘለኻ ክንቀጽዓካ ክንግደድ ኢና። ክሳብ ንውዳእ ዓቕሊ እሞ ሸምት፣ ብድሕሪኡ ክትዛረብ ኮነ ክትሓትት መሰል ኣለካ። ዓወት ክገንሓኒ ፈተነ። ኣብ ገጹ ትስፉው ስምዒት ኣይነበሮን። ዋይ ሞሲባ፣ ሕራይ በል ቀልጥፉና። ምስ ርቡሽ መንፈሰይ ከይፈተኹ ክሰማማዕ ፈተንኩ። ስክፍታ ሰኔ ህውኽ በልኩ። ፈለማ ደስ ዝበለትና ወይ ዝሓበናያ ጓል ክንመርጽ ኢና። ካብዘን ምሳና ዘለዋ ማለት እየ። ዓወት ኣስቀጠኒ ግዜኡ። ምስ ረምታ ዕላሉ ምህላውናን ዘይምህላውናን ንምርግጋጽ ዝተጠቐመሉ ሜላ እዩ ዝነበረ። ንምንታይ ዝኾና ማለት እዩ? ተርባጸይ ገና ብውዑዩ እዩ ዝነበረ። ኣብ ፍቕሪ ዝነበረኒ ኣረዳድኣ ደሓን ብምንባሩ ስኽኽ ክብል ኣገዲዱኒ ነበረ። ኣንታ እዚ ወዲ ተጸሊሉ ደኣ ከይከውን? በጃኹም በቓጽዑልና። ሲራክ ነዲሩ ተዛረበ። ዘረባይ ጣልቃ ኮይኑ ስለ ዝረበሾም መዕበሲ ኣፍ ደልዩ ነበረ። ዳንኤል፣ ናይ መወዳእታ መጠንቀቕታ። እዚ ዘረባ ካብ ኣፍ ምቕላብ ዘይትገድፎ። ልዕሊ እዚ ክንዕገሰካ ንኽእል ኣይመስለንን። ስለዚ ሰብ ክቡር ስለ ዝኾነ ከብዛ ጀምዓ እንተሓለኻ እዩ ዝምረጽ። ዓወት ምሕጽንታ ኣምሲሉ ኣጠንቀቐኒ። ጸኒሑ እውን ብስግኣት ኣዒንቱ እናገላበጠ ጠመተኒ። ይቕሬታ ጀምዓ። ይቕሬታ ሓቲተ ርእሰይ ኣድነንኩ። መቕጻዕቲ ትብል ሓረግ ልዕሊ መርዘንያ ተፍርሓኒ። ከምቲ ፈለማ ዝበልኩኹም እዩ። ይንዋሕ ይሕጸር ኣብዚ ክሳብ ዘለና ክንዘናጋዕን ክንድሰትን ስለ ዘለና ግድን ከነተግብሮ ኢና። ጸላኢና ብጽምዋ ይወሓጥ። ኣይውዕሎን እየ ዝብል እንተተረኺቡ ድማ ካብዛ ጀምዓና ክሕከኽ ምዃኑ ቅድሚ ዝኣገረ ነተሓሳስብ። ዝግ በለ ነገራት ንምውሳብ። ነታ ንሕና በብውልቅና እንመርጻ ጓል ቡን ኣብ ንገብረሉ ግዜ ነቲ በዓል ተራ ዝኾነ ሰብ ክንድኡ ኮይና ተፍልሓልና። ቡን ድማ ሕርማን ተፍሊሓቶ እዩ ባህ ዝብለካ። ሓቀይ እንዴ? መልሲ ከም ዝደለየ ኣዒንቱ ናባና ዞሮም። ህንጡይነት ዝበሓቶ ውሽጡ ምስ ባህጉ ከታውኖ ትጽቢት ነበሮ። ናይ ምድላውን ምስሳይን ድማ ነቲ ተረኛ፣ ማለተይ መሲግዋ ዘሎ ሰብ ይምልከት። ብዝርዝር ሓበረና። ውዒሉ ዝሓደረሉ ዛዕባ ኣባይ ተውረዶ። ካብ መዓስ ዝጅምር ጸወታ እዩ እዚ? ስለ ዘይበረሃሉ ሓተተ ኢሳያስ። ሕቱ ንድፍኢተይ ዘቐልጥፍ ክኾነሉ እዩ ትጽቢቱ። እንተተኻኢሉ ደኣ ዋላ ሕጂ። ዝረሳዕክዎ ድማ። ንመንከሱ ብኢዱ ደጊፉ ዝም በለ። ሓሳባት ኣብ ምውራድን ኣብ ምድያብን ተጸመደ። ይህ ዓወት ተወርዊሩ ሓተቶ ሲራክ። ማለተይ ዝሓዝኩሞ እንተሊኩም ድማ ብግልጺ ንገሩና እሞ ሕጋውነት ከነልብሶ። ማለት ምስ ካልእ ርክብ ከይህልወን መታን ኣቐዲምና ከነጣልል። ደቀቕቲ ዒንቱ ጸሚዱ ናብ ኩላትና ጠመተ። ከም ኣመል ዝጥቀመሉ ባህሪ እዩ። ኣነ እኳ ንራሄል መሲገ ኣለኹ። ኢሳያስ ተሃዊኹ ከም ዝጸንሐ ምርጭኡ ሓበረ። መገላበጢ ሜዳ ስለ ዝረኸበ ፍንጭሕ በለ። ብኽፉት መንገዲ ስለ ዘቕረቦ ሕፍረት ኣይነበሮን። ካልእ ከ? ኣዒንቲ ዓወት ገና ኣብ ልዕለና ነበራ። ኣነ ድማ ንሃና ከምጽኣ ክጽዕር እየ። ሲራክ እውን ቀጸለ። እዚ ኩሉ እናተፈጸመ እንከሎ ግና ኪኖ ምስማዕ ቃል ዝበሃል ኣየምለቕኩን። ይሂ ዳንኤል፣ ምሳና ዶ ኣለኻ? ናባይ ገጹ ጠመተ። ኣለኹ። ናይ ዘይዕጋበት ገጸይ ጠውየ መለስኩሉ። ዘበገስክዎ ዛዕባ ንተበጉሰይ ዘበራትዕ ኮይኑ ኣይረኸብክዎን። ሓሳባትኩም ኣይተቐበልኩዎን። ፍርሂ እናጎጻጎጸኒ ሓሳበይ ገለጽኩ። ትም ምባለይ ከም ንዕቀት ተቖጺሩ ከየቕጽዓኒ ሓዲግ መዲግ ኮይነ ነበርኩ። እንታይ ኮንካ? ነዲሩ ክጎብጠኒ ደለየ ኢሳያስ። ዝጻወተሎም ዘለኹ ኮይኑ ስለ ዝተሰምዖ ክሓርቕ ኣይደንጎየን። መልሰይ ካብ ጥዕና ምስኣን ፈልዩ ረኣዮን። እዚ ፈጺሙ ስለ ዘይሰምዕ መቕጻዕቲ ጥራይ ወስነሉ። ካብዚ ንላዕሊ ክንጽመሞ ኣይንኽእልን ኢና። ማማ ትሙት፣ እዚ ወዲ ጥዕና ዘለዎ ኣይኮነን። መንጸሮር ከም ዘለዋ ጤል ጸለለል በለ። ሓቂ እዩ ዝወዲ፣ ንዘረባና ካብ ንዓቖ ክቕጻዕ ጥራይ እዩ ዘለዎ። ዓወት፣ ከምቲ ዘኽበርናዮ ካብ ዘየኽበረና ይቀጻዕ። ጉጅለና ኣብ ልዕለይ ኣድማ ኣበጊሳ ውሳኔኣ ከተጽድቕ ኣብ ዓንቀር ነበረት። ሕራይ ቀስ እሞ ንበል፣ ዓውዓው ምባል ዘድልየኳ ኣይኮነን። ካልእ ድማ ምሸት ዘረባ ከያዳይ ስለ ዝኾነ ጥንቅቕ ንበል። ተማሕጸነኒ ዓወት ምስ ስክፍትኡ። ካባይ ዝሰዓቦ መልሲ ንልዕልነቱ ዝተጻረረ ስለ ዝመሰሎ መጠናዊ ሕርቃን ነበሮ። ሓደራ ግና፣ እዚ ኩሉ ኣብ መንጎና ክተርፍ ዘለዎ ምስጢር እዩ። ዋላ እተን ንሓሬና ኣዋልድ ክፈልጦ የብለንን። ምኽሩ ኣመሓላለፈ ዓወት። ተረፍ ሕርቃኑ መልእኽቲ ኣብ ምትሕልላፍ ተጸመደ። ጉዳይ መቕጻዕቲ እባ እሞ ይትረሳዕ እያ? ሲራክ ተጓንያ ንዝነበረት ጉዳይ ፈኸም ኣቢሉ ኣበጋገሳ። ካብ በልኩምሲ ሕራይ። ንይምሰል ርእሱ እናደረዘ ድንን በለ። ንሕርቃኑ ዝድብስ መቕጻዕቲ ሃሰዋ ምባል ኣተወ። ዘረባ ንዘይሰምዕ ሰብ ብመቕጻዕቲ ኢኻ ተረድኦ። ዳንኤል፣ ተጸሚምናካ ክነብቅዕ ሸለል ኣዚዝካልና። ከም ሰብ መጠን ክብሪ ካብ ከላእካና ድማ ከይፈተና ናብ መቕጻዕቲ ዛዚና ኣለና። ስለምንታይ? ተወሪመ ሓተትኩ። ናይ ምጽማም ዓቕምና ፈታቲንካዮ ዳንኤል። ኣብ ርእሰይ ጽላኣት ከም ዘለዎ ብዘመልክት ኣገባብ ኣእዳዉ ኣወዛወዘለይ። በል ንጽባሕ ቡን ምፍላሕ ብኣኻ ክጅመር ኣዚዝና ኣለና። ዘምጽኣ ከምጽእ ብዘየገድስ። ንሕና ምስታይ ጥራይ ዘድልየና። እዚ ብሕግና ተማእዚዝካ እንተፈጺምካዮ ግርም። እንተዘይኮነ ግና ጉጅለና ኣብ ዝባንካ ከም ዘላ ኣቐዲምና ንሕብረካ ኣለና። ሓሳባቱ ዛዘመ ዓወት። ኣንፈት ጸወታና ናብ ፈኸራ ገጹ ኸደ። ቤላ እምበር ቤላ፣ በለት ጉጅለና ሓጎስ ዓሲልዋ። ብመቕጻዕተይ ባህታ ከም ዝወሮም እዩ ገይርዎም።